መልክዐኛ ሓበሻዊ፣ ኣትስ ቆንጆ ኤርትራዊ፣ ኣፍሪቃዊ ወስኪ ኮሪዐሉ ዋቤሎ ሓለፋ ብኹሉ። ስዩቕመት ቀጣን መዓንጣ ኣብትበይ ገርምኪ ኣበይዳ ኮንዶ ኾሰጊኪ ሰገጢልኪ መድረኸይ ከብዳ ቆንጅናኺ። ቸብቸብችርም፣ ቸብቸብችርም፣ ቸብቸብችርም። ርሑስ ሓድሽ ዓመት፣ ርሑስ ባይና ክተት። ብምቕጻል፣ ነዚ መደብ ዘዳለዎ፣ ነዚ ናይ መጀመርያ ግዜ ናይ ፋሾ መደብ፣ ብሓፈሽኡ ንዓና ናይ ኢስት ኣፍሪቃ ዓቢ ናይ ምድላው መደብ ዝገበረና ብጣዕሚ እየ ዘመስግኖ። ውልዶ መንእሰያት ኤርትራውያን ኣብ ስነ ጥበብ ዘለና ድሌታት ንምግላጽ ድማ እዩ። እዚ መደብ ዝተገብረ ብጣዕሚ እየ ዘመስግን። ካብዚ ብምቕጻል፣ ኣነ ከም ስታንዳርድ ኮሜድያን ሒዘልኩም መፂአ ኣለኹ። ናተይ ኩሉ ግዜ ዕላለይ ስደት ወይ ስድራ እዩ ዝብል። ኩሉ ግዜ ስደት ተልካ፣ ቋንቋ ምባል ኣይተርፍን። ስድራ ተልካ ከዓ ፍቕሪ ምባል ኣይተርፍን ማለት እዩ። ሕጂ፣ ኣነ ካብቲ ሓደ ዘገርመን ነገር ናይ ቋንቋ ነገር፣ ካብ ኣፍ ዝወፅእ ክነሱ ግን ሰባት ዘሸግር ምዃኑ እዩ። ኣነ ኣብዛ ዓዲ መጀመርያ ግዜ ዝመፀኹሉ ግዜ፣ ብነፍሰይ ብተፈጥሮ ኣነ፣ ሰብ መምስ ሰኸረ ነናቱ ድሌት ኣለዎ። ኣነ ምስ ሰኸርኩ ግን ንእሽተይ ፀገም ኣለኒ። ከም ካልእ ሰብ ኣይኮንኩን። ብጣዕሚ እየ ስጋ ዝፈቱ ማለት እዩ። ስጋ ተይልካ ከዓኒ፣ ኣሕዋትና ከይትህልዋ ምሻ ለካ ስጋ እንተይልካ ካልእ እውን ኣሎ ማለት እዩ። ሕጂ ተሰቲኻ ገለ ተሰትዩ ይበኣስ፣ ገለ ተሰትዩ ይስሕቕ፣ ገለ ተሰትዩ ድማኒ ዓባዩ ወይ ሓወቡ ወይ ኣቡ ዝሞተ ዘዘኪር ይበኪ ማለት እዩ። ኣነ ዝሰትየ ግን በቃ ኣበሎ ስጋ ጥራይ ክትብል በቃ ምሻ ከምዚ ቮድ ብጅምር ሕቶታት ኣይፈቱን እየ ማለት እዩ። ኣብ ስዊስ ዝቕመጥ ሰባት ኣለኹም፣ ቮቢሱቱ፣ ቫስ ማኽስቱሉ፣ ቫስ ገዝቢ ምሳይ ኣይሰርሕን እዩ በቃ። ግን በቃ ኮይኑ ተሪፉ እታ ቮኻ ንጥቀመለን። ኮይኑ ተሪፉ ሓደ መዓልቲ እዩ ኣብዚ ዓዲ ምስ መጻኹ እንግሊሽ ብተፈጥሮ የሕጽር ዝበለ ቋንቋ እየ። ኣይሞልኮን እየ። ከምዚ ኣይተምሃርኩን። ካብ ክትመሃር ክነጥር ዝቐርበኒ ነይሩ ቀደም ግዜ ማለት እዩ። ቮድ ብጅምር ሕቶታት ኣይፈቱን እየ ማለት እዩ። ኣብ ስዊስ ዝቕመጥ ሰባት ኣለኹም፣ ቮቢሱቱ፣ ቫስ ማኽስቱሉ፣ ቫስ ገዝቢ ምሳይ ኣይሰርሕን እዩ በቃ። ግን በቃ ኮይኑ ተሪፉ እታ ቮኻ ንጥቀመለን። ኮይኑ ተሪፉ ሓደ መዓልቲ እዩ ኣብዚ ዓዲ ምስ መጻኹ እንግሊሽ ብተፈጥሮ የሕጽር ዝበለ ቋንቋ እየ። ኣይሞልኮን እየ። ከምዚ ኣይተምሃርኩን። ካብ ክትመሃር ክነጥር ዝቐርበኒ ነይሩ ቀደም ግዜ ማለት እዩ። ሕጂ ሓደ ግዜ እዩ በቃ ኣብዚ ዓዲ ምስ መጻኹ ጋሻ ዓሻ ይብሉ ከምቲ ኣቦታት ዝምስልዎ። እመጽእ፣ ምስ መጻኹ፣ እሰቲ፣ ምስ ሰተኹ እንታይ ይፈቱ ኢለኩም ነይረ? ስጋ። ስጋ እየ ዝፈቱ። እርብሸኒ በቃ። ምስ ተረበሽኩ እኸይድ። እኸይድ ኣብዚ ከባቢ፣ ናይ ከባቢ ኣነ ኣብ ከተማ ኣብ ዙሪክ እየ ዝቕመጥ። ላንገስትራሰ ዝበሃል ከተማ ኣሎ። ኣብቲ ላንገስትራሰ ምስ ከድኩ፣ እደሊ ይሓትት፣ እደሊ ይሓትት፣ እደሊ ይሓትት። ዋጋ ዕዳጋ ምስምማዕ ስኢና ማለት እዩ። How much? 100. How much? 100. ልዕሊ how much ተሓቲትኩኒ እንግሊሽ ከንዓይ ጥይተይ ከም ባስቴት ድሕነቕ። ሕጂ ኮይኑ ተሪፉ በቃ 50 ረኺበ፣ 50 ክኣቱ። How much? 50። ናይ፣ ናይ፣ ሶሪ፣ ናብ ዶች ገጸይ ነጢረ ዶኒ። ህውኽ እየ በቃ ብተፈጥሮ እዩ። How much? 50. ኦኬ። ንኸይድ። መቸም ከምቲ ኩሉ ሰብ ዝፈልጦ ሰብ ኣስከላ ኣስከላ ኢኻ ትድይብ፣ ኣስከላ ኣስከላ ድይብ። እድይብ ይኣቱ። ምስ ኣተኹ ጽኒሕ ኢለ፣ መቸም ከምቲ ኩሉ ሰብ ዝፈልጦ ጥራሕ ነብሱ ሰብ ክኸፍል መዓት እዩ። ብተፈጥሮና ማለት እዩ። ከምኡ ሰሪሕልና። ንሕና ደለና ሰሪሕልና። ሕጂ ምስ ኣተኹ ጥራሕ ነብሰይ ርኢናዮ። ምስ ረኣኹ እቲ ናተይ ኣብ ናቱ ጸኒሕኒ። ከመይ መሰለይ ነፍሰልካ እዚ? መስተስ ነፊስለይ ተበልኩም ኣይትኣምኑን ዶ? ነፊስለይ መስተ። እንታይ ትብል ኣለኻ እስኻ? ኣነ ዝረኣኽዎ እቲ ናተይ ኣብ ካልእ ክጸንሓኒ። እቲ ናተይ ኣብኡ ክጸንሓኒ ግን ዘሎ ስምባደ እሞ ግምት እትውዎ። ሰንቢደ ኣንቀጥቂጠ እኮ እየ። ኣነ ኣብ ኤሮፓ ድየ መፅየ ወላ ቀደም ኣብ ግዜ ኖህ ዝጠፍአ እየ ዝመስለኒ ነይሩ። ኣብ ግዜ ኖህ ንዓይ ዝጠፍአ እዩ ዝመስለኒ። ምስቲ ኣይሂ ማይ ዝጠፍአ እዩ ዝመስለኒ ነይሩ። ግን ኣይጠፈን ኣሎ ስጋብ ሕጂ። መቸም ሕክያ ተልና ብዙሕ ነገር፣ ቋንቋ ተልካ ብዙሕ ሽግራት እዩ ዝመፅእ። ብሰንኪ ቋንቋ ዝመፅእ ሰሪ ብዙሕ ነገር እዩ። ንሕና ከይንመሃር ከኣ ሓንጊድና ኢና። ናይ ሎሚ ግዜ ዘበን ማለት እዩ። ሓደ መዓልቲ፣ ምስ ሓደ ዶክተር ናተይ፣ ኣነ ብተፈጥሮይ ትርጁማን ኣይፈቱን እየ። ትርጁማን ከረዳድኣኒ ይክእል ንዓይ። ማለት ከምዚ ሚስጥረይ ፈሊጡስ ከም ትራንስ ሚስጥር ካብ ከይብለይ። በቃ ካብ ሓሚመ ሕክምና ምኻድ ሓሊፈ ካልእ ነገር ክገብር ኣይክእልን። ይኸይ ምስ ከድኩ መቸም በቲ ዘሎ ጸገማት ንረዳዳእ። ክንረዳዳእ ኣይከኣልናን። ኣነ መዓና ጠቆስ ኢለ ክብሎ ተደለኹ ብምንታይ ክመጽእ ቋንቋ? ካበይ ይምጻእ? ክመጽእ ዝኽእል ነገር እንታይ እዩ? ስእሊ ምስኣል ጥራይ። ስእሊ እዩ ስእሊ። ስእሊ ስኢለ ሰኣኢለ የርእዮ። መቸም ዶክተር ተገሪሙ፣ ስእሊ ክርድኦ ኣይከኣለን። በቃ ኮይኑ ተሪፉ ትርጁማን ክጽዋዕ ኣለዎ። ትርጁማን ይመጽእ። ንጸገማት ሪኦ። እንታይ እዩ ጸገምካ ገለ ይብለኒ። ቋንቋ ኣዴኻ ንዓኻ ይጠፍኣካ ይኸውን። ኣነ ከምዚ ከም መዓናጢ እየ ቆሲለ ገለ ኣሎ። ዋ፣ ነዚ ዶክተር ከተረድኦ ዝጸናሕካ ደኣኒ ተመን ኣብ ውሽጢ ኣሎ ኢኻ ትብሎ ጸኒሕካ ኢሉኒ ይብሎ። ብዙሕ ጸገም እዩ። ማለት ስደት ማለት ከቢድ ክነሱ ግን ቋንቋ ኣድልዮ ማለት እዩ። ቋንቋ ማለት መእሰሪ ኩሉ ነገር እዩ፣ ሰሪ ኩሉ ነገር እዩ ማለት እዩ። ሓደ መዓልቲ ካብዚ ዓዲ ምስ ኣተኹ፣ ምስ ሰተኻ ኩሉ ግዜ ዲም ላይት የጋግየካ እዩ። ኣብዚ ገዛ ዲም ላይት እኮ ይተኸሉ እንደለዉ ጸኒሖም ተኽሉ ኮኑ እዮም ምስ ሰተና ማለት እዩ። ዲም ላይት ዝነበሮ ዲስኮ ኣቱ፣ እስዕስዕ፣ ምስ ኣነ እስዕስዕ ኣለኹ፣ ማራ ንዓይ ጽብቕቲ ማለት እዩ። እስዕስዕ፣ ንሰቲ፣ ንስዕስዕ፣ ንሰቲ፣ ንስዕስዕ፣ ንሰቲ። ድሕሪ ክንደይ፣ መቸም ድሕሪ ዲም ላይት ዘሎ ህይወት ትፈልጡ ኢኹም፣ ትወጽእ ብሓንሳእ ከም ትኸይድ ጥራይ ካብ ግምት እትዎ። ምስ ወጻና ሓንቲ ዓባይ ሰበይቲ ኮይና ጸናሓኒ። እሞ ኸኣ ካባይ ዜጋ እያ። ኣቲ፣ እዚ ብዓባይ ዲም ላይት ትስዕስዕ ጸኒሐ ክብላ። ዲም ላይት ኣንደርብሽካ እየ መዓረይ ኢላ ትብሎ። ላይፍ ተልካ ብዙሕ ነገር እዩ ዘሎ። ህይወት ተልካ ኣብዚ ዓዲ ስደት ንባዕሉ ብጣዕሚ እዩ ከቢድ። ስደት ናተይሲ፣ ቋንቋ ኩሉ ግዜ ቋንቋ ዝበሃል ነገር እዩ ዘቕርብ ኣነ። ብሰንኪ ቋንቋ ብዙሕ ጸገማት ይመጽእ። ሓንቲ ኣደ እያ፣ ካብ ኤርትራስ ናብዚ ዓዲ ወዳ ኣምጽኣ። ወዳ ምስ ኣምጽኣ ሕጂ እሳ ትፈልጦ ነገር የብላ ብዛዕባ ኤውሮጳ ማለት እዩ። እንታይ ትነብር ኣብ ኤውሮጳ ገለ። ወዲ ወዳ እንታይ ይብላ? እዚ ናይ ሜግሮ፣ ናይ ኮፕ እንተተኸፊቱ ዝያዳ ኣደይ፣ በቃ መንግስተ ሰማያት ከም ተኸፈትኪ ይብላ። ሰበይቲ መዓልቲ ሰንበት ጥራይ፣ መንግስተ ሰማያት ትእቶ ትመስላ። ማዕጾ ክፈተላ ትጽበ። ማዕጾ ምስ ተኸፈተላ ሰበይቲ ክትኣቱ ሰንበት ዕጹው እዩ። ሰንበት ኣበይ ክኽፈት ሜግሮ? ኡይ ትብል ተገቲራ። ኡይ። ፖሊስ መጺኦም ሓትዋ። እንታይ ኮንኪ ተተባለ ሰበይቲ። ኣነሲ ወዲ ጓለይ ከምዚ ከምዚ እቲ ማዕጾ ዝተኸፊት መንግስተ ሰማያት ትኣትዊ ኢኺ። ኣነስ ብሰንኪ ሓይጣተይሲ ገሃነመ እሳት ኢኻ ኣቱ ማለት ኢና ትዕገርግር እብሎ። ማለተይሲ ኩሉ ግዜ ስደት ደምጽእ ሰሪ ጽገም እዩ። መቸም ኩሉ ግዜ ወዳ ተጸዊዑ። ወዳ ምስ ተጸውዐ እንታይ እዩ ጸገም? እንታይ ስለ ዝኾነት እያ ገለ ወዳ ኸኣ ኣነ ዝፈልጦ ነገር የብለይን። ምናልባት ነቲ ቆልዓ ትብሎ እንታይ ኢለ ኢኻ ከምዚ ከምዚ ኢለ እያ ነይረ። ከምኡ ምስ ተባህለት በቃ ትመጽእ። እታ ሰበይቲ ባዕላ ትመጽእ፣ ትሕተት ገለ ምስ ተሓተት ኩሉ ነገር እቲ ኩነታት ዝረጋገጽ። ክብል እዩ ዝብል። ማለት ስደት ተኢልካ ካብ ባህሊ ትርሕቕ፣ ካብ ሕብረተሰብ ትርሕቕ፣ ካብ ቋንቋ ትርሕቕ፣ ካብ ባህሪ ትርሕቕ ማለት እዩ። ኣነ ንስደት ከምዚ ኢለ ክገልጾ ኣይክእልን እየ። ብሰንኪ ስደት ዘጋጥም ነገራት ብዙሕ ነገር እዩ። ብፍላይ ድማ ቋንቋ ማለት እዩ። ብሰንኪ ቋንቋ ሓደ ተምሃራይ ወዲ ክላሰይ ዝነበረ ሲ፣ ከምዚ ሳይክሉ ተባላሸቶ፣ "እንታይ ኮንካ ትምህርቲ ደንጒኻ መጺኻ?" ኢላቶ። "Meine Velo is nicht getrunken, nicht gegessen" ኢሉ። ኣይትብላዕ ኣይትስተ ኮይና ማለት እዩ ካብኡሲ። ዲጋ ብሰንኪ ቋንቋ ዝመጽእ ጸገም ብዙሕ ጸገም እዩ። እ? ድሕሪ ዝተወሰነ ደቓይቕ ጸኒሐ ክምለሰኩም እየ። ምስ ዋሕዲ ሰባት ዋሕዲ ጣቕዒት ክጽበ ይክእል እየ። ኣብ ሰዓት እዚ ሰብ ክነስሕቑ ኣሸጋሪ ግዜ እዩ። ምኽንያቱ ኩሉ ሰብ ለቓሕ ዘይብሉ ሰብ የለን። ሓቂ ዶ? ኣብ ትሹሽ ድማ ነጻጸ ጥራይ ኢኻ ኣሰርኩም ትኽእል። ግን ብተረፈ ኣነ ተስሒቐ ጥራይ ስለ ዘርጋ ስሙ ምስሓቕኩም እዩ። እቲ ኩሉ ሰብ ለቓሕ ኣለዎ። ሓቂ ጓሂ ናይ ባዕሉ ማለት እዩ። ምኽንያቱ ኣብ ገዛ ዓድ፣ ኣብ ደይ ዓድኻ መጺኻ ክትስሕቕ ኣሸጋሪ እዩ። ዋላ ዓጽሚ ስኒ ዘለኩም ሰባት ከ ኣለኹም። ስንኹም ተኣስራ ሰብ ከ ጸገም የለን፣ ክትስሕቑ ትኽእሉ ኢኹም። ብዘይሰገ መቸም ኣብ ዝተወሰነ ደቓይቕ ጸኒሕኩም ንሰብ።